ሰላም ዝኸበርኩም ተኸታተልቲ ናይ ቻነል፣ ናይ ሎማዓንቲ ኣርእስትና ብዛዕባ ቦድማስ ይኸውን። ኣብ ዝሓለፈ ቪድዮ እኮ ገሊፀዮ ነይረ፣ ሎሚ ግን መሊስና ክንደጋግሞ ጥዑይ ገይሩ ክርዳእና ምእንታን ሎማዓንቲ ካልኣይ ግዜ ክገልፀልኩም እየ። ንኺድ ናብኡ። ኦኬ፣ ኣብቲ ዝሓለፈት ቪድዮ ዝገለፅክዎ ቦድማስ ሓደ መሰረታዊ ዝኾነ ሕጊ ናይ ማትስ እዩ። እንታይ እዩ ዝሕግዘና? ናይ ቀዳማይ ካልኩሌሽን ክንሰርሖ ኣለና። ንኣብነት ቅድሚ ምርባሕ ምምቃል ክንሰርሕ ከም ዘለና፣ ቅድሚ ምምቃል ከዓ ዝኾነ ፓወር ዘለዎ ናምበር ወይ ከዓ ስኬር ሩት ማለት እዩ፣ እዚ ክሰርሕ ከም ዘለና ይሕግዘና። ሕጂ ንኣብነት እታ ቦድማስ ትብል ኣብዚ ዘላትና እንታይ እያ ትብለና ዘላ? ዝኾነ ነገር ቅድሚ ብራኬት ተልዩ፣ ኣብ ሓፁር ተልዩ፣ ዝኾነ ቁፅሪ እንድሕር ኣብ ከምዚ ኣትዩ ኣሎ፣ ቀዳሚ ነቲ እሱ ይስራሕ እዩ ዝብለና ዘሎ ማለት እዩ። እሱ ተዘየሉ ካልኣይ ከዓ ሽዑ እንታይ ይስራሕ? ዝኾነ ስኬር ሩት ዘለዎ ናምበር ማለት እዩ። ንኣብነት ከምዚ ኢሉ ተልዩ ስኬር ሩት ናምበር ናይ ስኬር ሩት ኦፍ 25 ሓሙሽተ እዩ ማለት እዩ። ዝኾነ ሩት ዘለዎ ናምበር ማለት እዩ። ከምኡ እውን ፓወር ዘለዎ ናምበር፣ ዝኾነ ቁፅሪ ኣብ ርእሲ ሓደ ቁፅሪ ማለት። ከምዚ ኣብዚ እውን ገሊፀ እየ ነይረ እቲ ዝሓለፈ ኣብ ኣልጀብራ፣ ከምኡውን ኣብ ካልእ ቪድዮታተይ ገሊፀ ኣለኹ ብዛዕባ ፓወርስ። ገለ እንድሕር ዘይርዳእኩም ኮንኩም ኣብኡ ከይድኩም ክትርእይዎ ትኽእሉ ኢኹም ማለት እዩ። ሳልሳይ ዝተመቐሎ ኢና ንሰርሕ። ኣብ ራብዓይ ዘለና ድሕሪ ዝተመቐሎ ዝረብሖ ንሰርሕ፣ ብድሕሪ ዝረብሖ ከዓ ዝተደመሩ ንሰርሕ፣ ብድሕሪኡ ዝጎደሎ ማለት እዩ። ከምዚ ጌርና ኢና ንሰርሖ። ኦኬ፣ ሕጂ ኣብ ከለኹ ሲምፕል ከርእየኩም፣ ናይ ኔጌቲቭ ናምበርስ ከዓ ከርእየኩም ከመይ ጌርና ነራብሖም፣ ወይ ከዓ ና ሲምፕል ኣላ ሓንቲ ሕጊ ክንፈልጦ ዘለና ማለት እዩ። እንታይ ኣሳ እቲ ናምበር ንኣብነት ኔጌቲቭ ዝረብሖ ፖዘቲቭ እንድሕር ኮይኑ ኩሉ ግዜ ኔጌቲቭ ይህበና ማለት እዩ። እንድሕር ዋላ በዚ ፖዘቲቭ ዝረብሖ ኔጌቲቭ ጥራይ ተገላቢጥናየን ስቲል ኔጌቲቭ እዩ ዝበና ማለት እዩ። እንድሕር ኔጌቲቭ ዝረብሖ ኔጌቲቭ ኮይኑ ግን ፕላስ እዩ ዝህበና። እዚ ማለት እንታይ ማለት እዩ? ኣብ ከለኹ ከረዳእኩም፣ ኣብዚ ሕጂ ናይዚ ኣብነት ደሓን እንታይ ይብል ኣለኹ ማለት፣ ንኣብነት ኔጌቲቭ ክልተ ዝረብሖ ኣርባዕተ እንድሕር ኣሊና፣ እቲ መልሲ ኩሉ ግዜ ኔጌቲቭ ሸሞንተ ይመፅእ ማለት፣ ኔጌቲቭ ዘለዎ ይመፅእ ማለት እዩ። ኦኬ፣ ኣብዚኣ ከዓ ልክዕ ከምዚኣ እንድሕር ገላቢጥናየን፣ እዚኣ ክልተ ዝረብሖ ኔጌቲቭ ኣርባዕተ እንድሕር ኮይኑ ኔጌቲቭ ሸሞንተ ስቲል እዩ ዝመፅእ ማለት እዩ። ኦኬ፣ ኣብዚ ከዓ እንድሕር ክልቲኦም ኔጌቲቭ ኣለዎም፣ ኔጌቲቭ ክልተ ዝረብሖ ኔጌቲቭ ኣርባዕተ እንድሕር ኮይኑ ፖዘቲቭ ሸሞንተ እዩ ዝመፅእ። ፖዘቲቭ ማለት ሓደ ናምበር ለቃሕ ዘይብሉ ማለት እዩ። ሕጂ ብትግርኛ ክንብሎ ከለና ሓደ ኔጌቲቭ እንድሕር ኮይኑ ለቃሕ ኣለካ ማለት እዩ። እንተዘይኮይኑ ከዓ ፖዘቲቭ ኢልካ ብእንግሊሽ ናፃ ማለት እዩ። ኦኬ፣ እዚኣ ሕጂ ናይ ምርባሕ ማለት እዩ። ምርባሕ ከነርብሕ ከለና እዚ ሲምፕል ሕጊ ክንፈልጦ ዘለና ጥራይ ኣብ ከለና እንድሕር ብብዝሒ ፕራክቲስ ጌርና እንድሕር ደጋጊምና ኣብ ከሎ ቁሩብ ሕቶታት ተሰሪሕና ክርዳእና እዩ ማለት እዩ። ብዙሕ ኮምፕሊኬት ኣይኮነን፣ ግን ምድግጋም ኣገዳሲ እዩ። ኤክሰርሳይዝ ትሰርሕ፣ ሎሚ እኮ ካልኩሌተር ክሰርሓልካ ትኽእል እያ፣ ግን ነቲ ኣፍልጦ መሰረት ዝኾነ ኣፍልጦ ንክትፈልጥ ማለት እዩ። ኦኬ፣ ናይ ምምቃል ከዓ ክንርኢ ኢና፣ ቅድም እዚ ክንድምስሶ። ኦኬ፣ ምምቃል ከዓ ልክዕ ከምኡ ማለት፣ ንኣብነት ሓደ እዩ ዝተመቐሎ ዝተደመሮ እንድሕር ኮይኑ ኩሉ ግዜ ኔጌቲቭ ይህበና ማለት እዩ። ዝተደመሮ ዝተመቐሎ ኔጌቲቭ እንድሕር ኮይኑ ከዓ ፖዘቲቭ፣ ዝተመቐሎ ኔጌቲቭ እንድሕር ኮይኑ ከዓ ኩሉ ግዜ ኔጌቲቭ ይህበና። ልክዕ ከምታ ናይ ዝረብሖ ሓደ ዓይነት ሩል እዩ ማለት እዩ። ዝረብሖ እንድሕር ዝተመቐሎ፣ ኦኬ፣ ኔጌቲቭ ዝተመቐሎ ኔጌቲቭ እንድሕር ኮይኑ ከዓ ፖዘቲቭ ይህበና ማለት እዩ። ሕጂ እዚ ከለኹ ከም ዝዘራኹም ኤግዛምፕል እንታይ ይብል ኣለኹ ማለት እዩ። ንኣብነት ሽዱሽተ ዝተመቐሎ ክልተ፣ እዛ ሽዱሽተ ግን ኔጌቲቭ ኣለዋ ማለት እዩ። እዚ እንድሕር ኮይኑ ኔጌቲቭ ሰለስተ እዩ እቲ መልሲ። ኩሉ ግዜ ምስ ኔጌቲቭ ይመፅእ ማለት እዩ። ኖርማል እንድሕር ከምዚ ጌርናዮ ግን ፖዘቲቭ ምስ ዝተመቐሎ ፖዘቲቭ እንድሕር ኮይኑ እቲ መልሲ ኩሉ ግዜ ፖዘቲቭ እዩ ማለት እዩ። እቲ ሓንቲ ትልወጥ ከመይ ማለት ንኣብነት እዚ ኖርማል ኣብ ታራ ኖርማል ንጥቀመሉ እንድሕር ኣርባዕተ ዝተመቐሎ ንክልተ ጌርና ኩሉ ክልተ ማለት እዩ። ፖዘቲቭ ኢና ንብሎ ከለና እዚ ማለት እዩ። ኦኬ፣ በቃ ምስኡ ከይተሓዋወሰኩም ኢለ ንኸምኡ ኢለ ኣብቲ ሕጊ ዘየተኽዎን ማለት እዩ። እዚ ሲምፕል ዝኾነ ሰብ ዝፈልጠኒ። ኦኬ፣ ኦኬ፣ እዚ ከዓ ልክዕ፣ እንድሕር ንኣብነት ሽዱሽተ ዝተመቐሎ ኔጌቲቭ ክልተ እንድሕር ኮይኑ ስቲል ኔጌቲቭ እዩ ዝህበና ማለት እዩ። ኦኬ፣ ኣብዚ ከዓ እንድሕር ክልቲኦም ኔጌቲቭ ኮይኖም ኔጌቲቭ ሽዱሽተ ዝተመቐሎ ኔጌቲቭ ክልተ እንድሕር ኮይኑ፣ ፖዘቲቭ ይህበና ማለት እዩ። ሰለስተ ይህበና ማለት እዩ ብዘይ ኔጌቲቭ። እዚ ሕጂ ዜና ኮለና ክንፈልጠን ዘለና ሕግታት እየን ማለት እዩ። ኦኬ፣ ቅድሚ ምጅማር ናብቲ ክስታይ ኢለ ንዝብ ገይረዮ። ኦኬ፣ ንኺድ ናብዛ ቀዳመይቲ ሓንቲ ሕቶ ኣላትና ሕጂ። ኦኬ፣ ሕጂ እዚኣ ቀዳመይቲ ሕቶ ኣላትና። ሕጂ ኣብዚ ቅድሚ እዚኣ ዘለዉ ዝተመቐሎ ክንሰርሕ ኣለና ማለት እዩ። ብራኬት የብልናን፣ ኣብ ሓፁር ዘሎ የለን፣ ከምኡ ፓወር ዘሎ የለን። ግን ቅድሚ እዚ፣ ቅድሚ ምርባዕ፣ ቅድሚ ምድማር፣ ቅድሚ ምጉዳል ዝተመቐሎ ክስራሕ ኣለዎ ማለት እዩ። ቅድሞም ስለ ዝኾነ ኣብዚ ንህለ ምርባዕ ክስታይ ከዓ ኣብዚ ንህሎ ማለት እዩ። ሕጂ እንታይ ኢና ንገብር? ኣብ ኮለና እዚኦም ከም ዘለዎም ነውርዶም። ሸውዓተ ዝተደመሮ ክልተ ዝረብሖ ኣርባዕተ ከም ዘለዎም ክትገድፎም ኣለካ። ካብኡ ንዚኦም እንድሕር ንዝን ንዝን መቒልናዮም ኔጌቲቭ ሸሞንተ ዝተመቐሎ ኣርባዕተ እንድሕር ጌርና ወይ ከዓ ኮለና እዚኣ ክንገድፋ ንኽእል ኢና እታ ኔጌቲቭ፣ ምኽንያቱ ኔጌቲቭ ከም ዝመፅእ ፍሉጥ እዩ። እዚአን ጥራይ ንሰርሐን ማለት እዩ። ኔጌቲቭ ሸሞንተ ዝተመቐሎ ኣርባዕተ ተጌርና፣ ከክልተ መፅእ ማለት ክልተ እዚኣ ንፅሕፍ ወዲእና ኣለና። እታ ቀዳመይቲ ሰሪሕና ኣለና ማለት እዩ። ካብኡ፣ ድሕሪ ዝተመቐሎ ዝረብሖ ክንሰርሕ ኣለና ማለት እዩ። ዝረብሖ ከዓ እዚኣን እዚኣን ኣለዋ፣ ንዚአን ንሰርሐን ማለት እዩ። እዚ ሸውዓተ ከም ዘለዎ ነውርዶ። እዚኣን እዚኣን ተርቢሕናየን ክልተ ዝረብሖ ኣርባዕተ ሸሞንተ እዩ ማለት እዩ። ዝጎደሎ ክልተ። ኦኬ፣ ቅድሚ ዝጎደሎ ከዓ ዝተደመሮ ክንሰርሕ ኣለና። እንተሰሪሕናዮ ከዓ ሸውዓተ ዝተደመሮ ሸሞንተ 15 እዩ። እዚ ከም ዘለዎ ተጉሪድናዮ። ኦኬ፣ ኔጌቲቭ ክልተ ኣለና። ክልተ ዝጎደሎ 15 እንተጌርና ከዓ 13። ኦኬ፣ እዚኣ እታ መልሲ ማለት እዩ። ሲምፕሊ ኣብ ኮሎ ነዚ ጥራይ ነዚ መምርሕታት ፎሎው ክንገብሮ ኣለና። ኣብ ኮለና ድሕር ደጋጊምናዮ ኣብ ኮሎ ክመፀልና እዩ። ብዙሕ ብርቱዕ ኣይኮነን፣ ሲምፕል እዩ ማለት ቤዚክ ዝኾነ ማትስ እዩ። ኦኬ፣ ንኺድ ናብታ ካልኣይቲ ሕቶና። ኦኬ፣ ኣብዚኣ ከዓ ካልኣይቲ ሕቶ ኣላትና። ካልኣይቲ ሕቶ እንታና ንገብር ካብኡ ኣብዚ ኣብ ብራኬት ምስ ስኩዌር ዘለዎ ቁፅሪ ኣለና ማለት እዩ። እሱ ቀዳማይ ክስራሕ ኣለዎ ማለት እዩ። እታ ብራኬት ዘላ ኮላ እንተውፂእናያ ዋላ ሓደ ለውጢ የለን ማለት እዩ። እዚኣ ኔጌቲቭ ስለ ዝኾነት እዮም ብራኬት ገይሮምላ እምበር ዋላ ከም ዘላታ እያ ትመፅእ ማለት እዩ። ዋላ ሓደ እንድሕር ካብ ብራኬት ኣውፂእናያ ኔጌቲቭ ክልተ እያ ትኸውን፣ ከም ዘላታ እያ ትኸውን። ኦኬ፣ በዚኣ ንጀምር። እዚኣ ማለት ፓወር እዩ። ኣብ ፓወር ዝገለፅክዎ፣ እዚ ማለት ኔጌቲቭ ክልተ ኣብ ርእሲ ክልተ እንድሕር ኣሎ ኩሉ ሓደ እዩ፣ እዝን እዝን ሓደ እዩ ማለት እዩ። እዚኣን እዚኣን ሓደ እየን ከምዚ ማለት እዩ። ዋላ ሓደ ፍልልይ የብለንን። እዚ ማለት እቲ ናምበር ብገዛ ነብሱ ክልተ ግዜ ተራቢሑ ኣሎ ማለት እዩ። እዚ ክንደይ ግዜ ከም ዝራባሕ ይሕብረና ኣሎ። ክልተ ግዜ፣ ሰለስተ ነይሩ እንተዝኸውን ሰለስተ ግዜ ንክልተ መርባሕናዮ ማለት እዩ። ንዝኾነ ቁፅሪ ማለት እዩ። ሽዑ ከምዚኣ ላትና ኔጌቲቭ ክልተ ዝረብሖ ኔጌቲቭ ክልተ እንተጌርና፣ ፖዘቲቭ እዩ ዝመፀልና። ኣቐድም ኣቢለ ኣብቲ እዚ ዝሓበርክዎ ማለት እዩ። ኣቐድም ኣቢለ ክገልፀልኩም ፀኒሐ። ሕጂ ኣርባዕተ ኣለና ማለት እዩ። ኦኬ፣ ሕጂ ብዚኣ ናይዚኣ እንድሕር ወሪዳ ፖዘቲቭ ኣርባዕተ እያ ትመፅእ። ዝረብሖ ሰለስተ 10 ከም ዘለዎ፣ ምኽንያቱ፣ ንዓና ክርዳእና ኣብ ሓንቲ ስቴፕ፣ ሓንቲ ስቴፕ እንዳስራሕና ምኻድ ይሓይሽ ማለት እዩ። መብዛሕትኡ ሰብ ብኸምኡ እዩ ዝተሓዋወሶ፣ ብዙሕ ነገር ኣብ ሓንሳብ ክሰርሕ ይሓስብ እሞ ሽዑ ይተሓዋወሰካ። ኦኬ፣ ካብኡ ቅድሚ ድሕሪ ስኩዌር ዲቪዥን ክንሰርሕ ኣለና፣ ዝተመቐሎ ማለት እዩ። ኣብዚኣ ኣላትና፣ እዚኣን እዚኣን ኣለዋትና ዝተመቐሎ፣ ንዚአን ከም ዘለወን ነውርደን። ኣርባዕተ ዝረብሖ ሰለስተ፣ ሰለስተ ኣለና ኣብዚ፣ ኣብዚ ከዓ ዝጎደሎ ኣለና ማለት እዩ። ካብኡ እንድሕር እንታይ ክስታይ ተጌርና፣ ኔጌቲቭ 10 ዝተመቐሎ ኔጌቲቭ ክልተ ተጌርና ክንደይ ይመፀልና? ኔጌቲቭ ምስ ኔጌቲቭ ተተመቒሉ ፖዘቲቭ እዩ ዝመፀልና ማለት እዩ። ፖዘቲቭ 5 ትመፅእ ማለት እዩ። ኦኬ፣ ካብኡ ቅድሚ ምድማር ምርባሕ ስለ ዝኾነ ምርባሕ ንሰርሕ። 12 ኣለና ኣብዚ፣ ኣርባዕተ ዝረብሑ ሰለስተ ተጌርና ዝተደመሮ ሓሙሽተ ንገብር፣ ዝመወዳእታ ከዓ 17። እታ መልሲ ሽዑ 17 ትመፅእ ማለት እዩ። ኦኬ፣ ሕጂ ናይ መወዳእታ ሓንቲ ሕቶ ኣላትና፣ ናብኣ ንኺድ። ኦኬ፣ ኣብዚኣ ከዓ ሓንቲ ናይ መወዳእታ ሕቶ ኣላትና። ኦኬ፣ ቀዳመይ ዘሎ ኣብ ብራኬት ዘሎ ክንሰርሕ ኣለና ኢልና፣ ኣብ ሓፁር ዘሎ ማለት እዩ። እዚ ከም ዘለዎ ነውርዶ፣ ከም ዘለዎ ንገድፎ። ሽዑ ኣብ ብራኬት ዘለዉ እንድሕር ኣቢልና፣ ኣብታ ብራኬት ዘለዉ ከዓ ቀዳምነት ዝተመቕሎ ክስራሕ ኣለዎ ማለት እዩ። ኣብታ ብራኬት ዘለዉ፣ ኣብታ ውሽጢ ብራኬት 15 ዝተመቕሎ ሰለስተ ቅድም ክንሰርሕ ኣለና፣ ምኽንያቱ ዝተመቕሎ ቅድሚ ምድማር ስለ ዝኾነ ማለት እዩ። ኦኬ፣ 15 ዝተመቕሎ ንሰለስተ እንድሕር ጌርና ሓሓሙሽተ እዮም ይመፀልና። ኦኬ፣ ዝተደመሮ ኣርባዕተ ንገብር ማለት እዩ። ሓደ፣ እዚ ከዓ ኣብ ብራኬት ዘሎ ስቲል ኣይወዳእናዮን፣ ንክጥዕመና ኢለ ከምዚ ገይረ። ሸሞንተ፣ ሓሙሽተ ዝተደመሮ ኣርባዕተ ከዓ ትሽዓተ መፅእ ማለት እዩ። እዚ ዝተደመሮ ሕጂ ካብ ብራኬት ኣውፂእናዮ ዋላ ሓደ ፍልልይ የብሉን ማለት እዩ። ሸሞንተ ዝጎደሎ ትሽዓተ ዝተደመሮ ሓደ ማለት እዩ። ኦኬ፣ ሕጂ እዚኦም ኣብዚ ኣለውና። እንድሕር ኔጌቲቭ ትሽዓተ ዝተደመሮ ሓደ ጌርና ኔጌቲቭ ሸሞንተ ይመፅእ ማለት እዩ። እንድሕር ኔጌቲቭ 9 ቅርሺ ነይርካ፣ 9 ቅርሺ ለቓሕ ነይርካ፣ እንድሕር ፖዘቲቭ ሓደ ወሲኽካሉ ተጉድሎ ማለት እዩ። ምኽንያቱ ለቓሕ ነይርካ ትኸፍል ኣለኻ፣ ቅርሺ ተኸፊልካዮ፣ 9 ቅርሺ ለቓሕ ነይርካ እንድሕር ቅርሺ ከፊልካዮ፣ እዚ ሰብ 8 ቅርሺ ይተርፈካ ኣሎ ለቓሕ ማለት እዩ። ካብኡ ሸሞንተ ዝጎደሎ ሸሞንተ ትመፅእ ማለት እዩ። ከምኡ ተመፂኻ ሸሞንተ ፖዘቲቭ ነይርካ፣ ሸሞንተ ለቓሕ ተምፂኻ ዜሮ ማለት፣ ሸሞንተ ዝጎደሎ ሸሞንተ ዜሮ እዩ። ኦኬ፣ እዚኣ እታ መልሲ ማለት እዩ። ኦኬ፣ ናይ ሎማዓንቲ ዝነበረ ትሕዝቶና ነዚ ይመስል ነይሩ። ሓደሽቲ ነዛ ቻነል እንድሕር ኮንኩም ሳብስክራይብ ኣይትረስዑ፣ ምእንታን መሃርን ኣዘናጋዕን ዝኾነ ቪድዮታትና ምሳና ተኻፈልቲ ክትኮኑ። ክሳብ ብካልእ ቪድዮ ንራኸብ፣ ሰሰናዩ።